تمرتي مسرت كله مدياو معباله حبرت سبن هاجرنيو أبيت تمرتي تمهارو بكل انتنوم بلوصات كوينم نخوصون نخمل مالون السرحان السعران زلوا ناي تمرتي تكالاتين تكالات لعلو تمرت هاجرناون انتخونه حدا أبنت نايزي كبهال صنع خوينن نمسرحن بمنغستي دحرس تجبرلن باجت أبستفلالي أبوتاتات إرترا تروكيلن عوت ناي تمرت جزين درجة في التمهارو أما برخن لعل أبركتو يجبر اللواء كان وتيت نايتي في التمسنا زجبرو أبركتو تمهارو من السيات أبستفلالي من قستوان تكالات توافيهم بمن قدي زقسمو عودة فلتات بجبري كسر حلي الرأيهم كوليج حرشة حمل مالون حنت خابزيهم كوينا نلومي أب نقص مدب داي كوليجات نحفي شاوري لا مزا كوليج دسس تحستو كلونا ناب أدلوتي موسى بخريتين أمير عدن كحلفكم كولج حرشة حمل مالو بسبي ودابة عب شحنجات ميتين تسعان كلتن عب اسمرا يونيفرسيتي تخفيتو بدحرزي منغستي تموتو مسفح لعلو تكالات مرتي حقرنا كخون نايقدن ينيرو حدا كابتي عب قدميت موياو تساقاو الدساب كابز سرحلو زنبرا دما بغطري زحشة مهاراي لعلواي تمرتي كأنقداي خلايان زباهلا كولجات نمسراتي نيرو كولج حرشة حمل مالو دما بزمنتر كابز تمسرتها بركز بلا كولجات هاقرنا يام سرح دلمعات مريت حد خاص نخبر عبيت وحزلي كون ناس براع ملاش الشاي خفوتاس حرشة عند حقوني حنتها قريو أب إرترا زبزها هزبي مالت كاب 7 كساب 8 ميتاويت بحرشة زنابر بمقانو أقدا سنة العليم حرشة أو حسنات مقبن مازاو مقبن عفترا كم زلو يفلات كابز حليفو أتاويتات يعبي معبال بقطبة يمتسم نعملت فابريكاتات انترينا ناي حرشة طراق حتي يدلين نعملت كمناي بيرا فابريكان تخوينو سيجام يدلين مالتي تن فابريكاتات ناي چرقي توت يدلين ناي باستا ماكرون سرناي يدلي سلازي عشوق مقبي بشكوتي زيتي جاما صاوا وزياتن ناي حرشة مهرتي طراق حتي سلازي دليو ناي حرشة أقداسنت عزوزي مالتي أبيرترا حرشان مكيات كابتي بدها شنخاتو دركن مبحوقاك فريان مريتنيو بزمنصر مستن ببزح زنابن فريان مريتن زوننا هاجرات كنا تصاصر كله اب هاجرنا حرشا مكياد عبي بدو يلوم نزب بدوتات مقلالن اقلاطافي عوت نمزغابن بسنفلطت حرشان تكنولوجين مهورات سلازدليو كولج حرشا حمل مالو نزن مرغغات كابسته مسرتت معد فلطت يام لذي حرشا كاب بزراب تراي تمركزكا زي كوس مسنو وسكا نمكيادن كومخاتي ياتاوي حرشة زبهال ناب مقبول محرس مغيارن كم هاتوت عين اندحري كوينو بحرشة ساينس سلطنة نايسب حيلي يدليكا سلازي بساينسن بحرشة ساينسن تكنولوجين زعاتقو نايسب حيلي نمفراي كوليج حرشة حمل مالو عابي ترى يساوتالو مالتي إذا كولج كرمي من مسراتا حفشاوي كم بيت تمرتي مسلطن حرشا كوينا بدرجة سيرتيفيكيت تمرق نيرام يخون جنا كولجات من مسراتن من معبالن حدا كابتي يصنح لي زي بهالعيو سلازنبره كولج حرشا حمل مالو من مسرات نايقدن يروم كم وصيت دما اب 2005 عامه مرات نتزنبره هنصا بموسخ بجزي فوصا منغستي كتجمر اخيلوام ناب كولج تغير جن كم صعب ባህሪያት ጸጋታት ይውንን ማለት ሓደ መሬት ስፍሓት 75 ሄክታር ዝኣክል መሬት አለው እዚ ሃኒ
زمرزي نهنصان كمخاني ግብራዊ ትምህርቲ ዝኸውንን እኹል ቦታ ኣሎ ጸገም የለናይ ቦታ ካልኣይ ዝተፈላለዩ ሙሩጻት ዘርኢ ንምብሳሕ ንኣብነት ድርቂ ዝጻወሩ ብዙሕ እቶት ዘለዎም ከምኡ ኸዓኒ ሕማማትን ሓሳኹን ዝጻወሩ ሙሩጽ ዘርኢ ንምብዛሕን ከምኡ'ታ ኣሕምልትን ፍረታትን ንምፍራይን ከምኡ ኸዓኒ እንስሳታት ናይ ጸባ ከብቲ مفراي يكال مالتي ثالثاي ربع ساعه بتغاز كوليج زحلف سلازي بزناب تراي زي كونس بمسنو مفراي تقولوا له ابو شغاتو مهارو ناي غبراو تمرتي مسرح يخلهم مالتي سلازي زي مسرتاوي ባህርያዊ ጸጋታት እዚ ኮሌጅ ይወንን ማለት እዩ ሓላፍነት ናይዚ ኮሌጅን ትስቢት ክግበረሎም ካብ ዝኽእል ነጥብታትን ኣመልኪትና ኣብ ዝተወከስናሉ ሓላፍነት ናይዚ ኮሌጅ እንተሪኢና ሓደ ናይ ሰብ ሓይሊ መፍራይ ዝተፈላለዩ ናይ ሕርሻ ዓውድታት ብዲግሪን ብዲፕሎማን ከምኡን ብማስተርስ ዲግሪ መፍራይ እዩ ካልኣይ أمام ناي مرمر سرحات بحرشة مكياد ثالثاً حرستوت مرأيا عند جواركا ناي الكوابي استفارة للتكنولوجي مسججار كم خراوي ناي حرشة كونسلتانسي زبال وي مخراوي سرحات مكيادي تي كان أمام ተሳትፎ ደቂ ኣንስትዮ ኣብዚ ኮሌጅ 58 ሚታዊት ይበጽሕ እዚ ድማ ተሳትፎ ደቂ ኣንስትዮ ኣብ ማዕድ ትምህርቲ ዘተባብዕ ውጽኢት ምዃኑ የብርሃልካ ብሓፈሻ ኣብዛ ኮሌጅ ዘለዉ መምሃራን 68 ይበጽሑ ካብዚኣቶም እቶም 23 ወጻእተኛታት ክኾኑ ከለዉ 45 ድማ ደቂ ሃገር እዮም ሕጂ ምስ ዝሓለፈ ዓመት ክንሪኦ ከለና ናይ ደቂ ወጻኢ መምሃራን ቁጽሪ ብጣዕሚ ጎዲሉ ኣሎ እዚ ኸዓ ሳላዚ ኣብዚ ዝነበረ ናይ ማስተር ዲግሪ ትምህርቲ ተኸፊቱ ነይሩ ስለዚ ኣብኡ ብዙሓት ስለ ዘመረቕና ንሳቶም እቶም ዝተመረቑ ኣብዚ ኮሌጅ ካብ ባችለር ናብ ማስተርስ ዲግሪ ኣትዮም ዝተመረቑ ንሳቶም ከም መምሃራን ኮይኖም ይሰርሑ ስለ ዘለው እቲ ቁጥሪ ናይ ካብ ደገ መምሃራን ሞጻር ኣግድልዎ ኣሎ ማለት እዩ እቲ ብቕዓት መምሃራን ክንሪኦ ከለና ሕጂ ብጠቕላላ ብሓፈሻ ክንሪኦ ከለና 26 ብዶክተሬት ዘለዎም መምሃራን ኣለዉ ማለት 26 ካብዚኣቶም 12 ደቂ ሃገር እዮም 14 ደቂ ወጻኢ እዮም ናይ ማስተር ዲግሪ ዘለዎም 33 እዮም ካብዚኣቶም 22 ደቂ ሃገር 11 ደቂ ወጻኢ ከምኡ 7 ባችለር ዲግሪ ዘለዎም ተሓጋጋዚ መምሃራን ኣለዎ ማለት እዩ ብማዕርግ ክርአ ከሎ ሕጂ 3 ብፕሮፌሰር ማዕርግ ዘለዉ ደቂ ሃገር ኣለዉ 3 ብፕሮፌሰር ማዕርግ ካልኦት ተሓጋገዝቲ ፕሮፌሰራት ተሓባበሪ ፕሮፌሰራት እዮም ስለዚ 3 ብፕሮፌሰር ማዕርግ ደቂ ወጻኢ ኸዓኒ ዳርጋ 6 ዝኾኑ ብፕሮፌሰር ማዕርግ ዝሰርሑ መምሃራን ኣለዉ ማለት እዩ ኣብዚ ኮሌጅ ኣብዚ ኮሌጅ ዳይሬክተር ጉዳያት ተምሃሮ ካብ ዝነጥፈሎም ንጥፈታት ምስንሪ ንተምሃራይ ብኩሉ ወገናቱ ብቆኺኑ ንኽወፅእ ዝሕግዝ መድረኽ ዝፈጥር እዚ ማለት ኩሉንትናዊ ብቕዓት ዝውነን ንቕሓት ዘለዎ ተምሃራይ ውፍይን ኣበርካት መንእሰይ ምፍራይ ኮይኑ ሸቶናቱ ድማ ኣፍልጦ ንምዕባይ ንቕሓት ተምሃራይ ንምብራኽ ሓድነት ኤርትራዊ መንእሰይ ንምሕያል ተሳታፍነት መንእሰያት ንምብርታዕ እዩ ካብዚኦም ትጽቢት ዝግበረሎም ነጥብታት ራእይ ዘሎ መንእሰይ ምፍጣር ከምኡ ድማ ኣርሒቑን ኣስፊሑን ንነገራት ብኩሉ ማእዝኑ ዝጥምት መንእሰይ ምፍራይ እዩ
በዚ መዳይ ኣብ ዲሲፕሊን ጥዕና ምግብናን ካልእ ረቑሒታትን ኣተኪሩ ይሰርሕ هو ጉዳይ ተምሃሮ ክበሃል ከሎ ብሓፈሽኡ ካብ መነባብሮኦም ጀሚርካ ማለት ካብ መደቀሲኦም ምግብናኦም ሕክምናኦም ዝኾነ ጉዳያት ይከታተል ንዕኡ ፀገም ከይጎንፎም ከዓ መልስታት ይህብ ማለት እዩ ብተወሳኺ ኣብ ስፖርታውን ባህላውን ስርሓት ከም ዝነጥፉ ከምኡውን ኣብ ልምዓታዊ ተበግሶታት ከም ዝሳተፉ ብተወሳኺ ከዓ ኣብ ፅጉማት ስድራ ቤት ስዋኣት ዘለዎም ንክተሓባበሩ ይተሓጋገዝ ማለት እዩ ከምኡ ወከልቲ ናይ ላዕለዎት ትካላት ትምህርቲ ናይ ሓማማት ኣለውና ናይ ግደፍ ኣለውና ከምኡውን ብሓማድአ ድመፅእ ጎስጓሳት ኣብዚ ተምሃሮና ብስነ ስርዓት ንክሳተፉን ንክከታተሉን ኣዚና ብዕቱብ ኢና ንቆፃፀር ካልእ ከምዚ ታሽሙ ብሓፈሻ እኳ ተገሊጹ እንተኾነ ኣብ ላይብረሪ ክኣትዉ ከለዉ ኣብ ካፍተርያ ክኣትዉ ከለዉ ኣብ ኩሉ ብስነ ስርዓት ታሽሙ ንክኸዱ ግቡእ ምክትታል ኢና ከምኡውን ኣብ መደቀሲ ቁሩብ ፀገም ኣለና ክንብል ንኽእል ኢና ንሱ ከዓ እንታይ እቲ ናይ ወዳትን ናይ ዋልድን መደቀሲ መፍለይ ሓፁር ዘይምህላው ቁሩብ ኣብኡ ፀገማት ኣለና ንዕኡ እውን ንምስትኽኻል ከዓኒ ይሕሰበሉ ኣሎ ማለት እየ ብካልእ ግን ስጋዕ ሕጂ ዝረኣናዮ ሕማቕ ፀገም ፍፁም የለን ወላ ኣብ ዲሲፕሊን ተምሃሮ መምሃራኖም ኣኽቢሮም እንትኸዱ መምሃራን እውን ተምሃሮም ከም ደቆም ከም ኣሕዋቶም ከም ዕርክቶም ሪኦም ስለ ዝኸዱ ኣብ ናይ ዲሲፕሊን ዝኾነ ይኹን ፀገም ስጋዕ ሕጂ ዘጋጠመና ብዙሕ ክስተየል ኣብዚ ሓኪም ኣለና ዝኾነ ሕማም ምስ ዝረአ መጀመርያ ኣብዛ ዘለሃና ነርስ ኣብኣ ይወከሱ ማለት እዩ ኣብኣ ተወኪሶም ካብ ዓቕማ ንላዕሊ እንድሕር ኮይኑ ግን ቀጥታ ንከረን ሆስፒታል ሪፈር ይበሃሉ ማለት እዩ ኣብ ከረን ከዓኒ ሪፈር ተባሂሎም ኣብኦም ካብ ዓቕሞም ንላዕሊ እንድሕር ኮይኑ ስጋዕ ኣስመራ ይለኣኹ ማለት እዩ ከምኡውን ሕጂ እንታይ ኣለና ኣብዚ እዋን እዚ ካብ ሆስፒታል ከረን መፅኦም ኣብ ዶክተራት ኣብ 2 ሰሙን ሓንሳ ራውንድ ንክገብሮ ኣብ ስምምዕ ተበፂሒና ማለት ምምዕባል ሰብኣዊ ዓቕሚ ኮለጃት ሓደ ካብቲ ይጽንሓለይ ዘየድልየ ጉዳይ ብምዃኑ ተምሃሮ ናይ ድሕረ ምረቓ ዝረኽበሉ ዕድላት ምፍጣርን ተካእቲ መምሃራን ኣብ ምህናፅን ኣብ ቅድሚት ይስርዑ ምዕባል ዓቕሚ ሰብ ክንሪኦ ከለና ኣብ 2019 ሕጂ 2018 ኣካዳምያዊ ዓመት ብጠቕላላ 7 ናይ ባችለር ዲግሪ ትምህርቲ ዘለዎም ተሓጋገዝቲ መምሃራን ናይ ማስትሬት ዲግሪ ዕድል ተዋሂቦም ናብ ዝተፈላለዩ ሃገራት ከይዶም ኣለዉ ናብ ሩስያ ሃንጋሪ ቻይና ከይዶም ኣለዉ ከምኡውን 2 መምሃራን ንዶክተሬት ዲግሪ ትምህርቲ ሰይድና ኣለና ማለት ስለዚ ዓመት ብቕዓት ናይ መምሃራን ንምባል ብዝተፈላለዩ ዓይነት ትምህርቲ ንማስትሬትን ዶክተሬትን ዲግሪ ትምህርቲ ንወፃኢ ስደዱ ኣለዉ ማለት እዩ ከምኡውን ዕድል ክርከብ ከሎ ከዓኒ ናይዞም መምሃራን ሙያን ምምሕያሽ ኣብ ስልጠናታትን ከምኡውን ወርክሾፕን ኣብ ውሽጢ ሃገር ጥራሕ ዘይኮነ ኣብ ወፃኢ ከይዶም ከም ዝሳተፉ ይግበር እዩ ኣቐዲመ ከም ዝገለጽኮ እቶም መብዛሕትኦም መንእሰያት እቶም መምሃራን መንእሰያት ናይ ማስትሬት ዲግሪ ዘለዎም ከምኡ ባችለር ዲግሪ ዘለዎም ስለ ዝኾነ እቲ ምዕባል ዓቕሚ ሰብ ኣገዳሲ እዩ ማለት ስለዚ ዓመት ብከምዚ ንትምህርቲ ንወፃኢ ናይ ማስትሬትን ናይ ዶክተሬትን ትምህርቲ ይስደዱ እዮም ማለት እዩ